በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር ዘሰመየ ሕማማተ ወልዱ ክብረ ወስብሐተ። ብወዱ ናይ ወዱ ናይ ኢየሱስ ክርስቶስ ሕማሙን ስቃዩን መከራኡን መስቀሉን ውርደቱን ንኣና ክብሪ፣ ንኣና ምስጋና፣ ንኣና ህይወት ዝገበረ ኣምላኽና እግዚኣብሔር ክብሪ ምስጋና ይብጻሓዮ እሞ፣ ኣብ ርሑቕን ኣብ ቀረባን ዘለኹም ኩልኹም ህዝበ ክርስቲያን ከመይ ኣለኹም? ናይ እግዚኣብሔር ጸጋ፣ ናይ እግዚኣብሔር በረከት፣ ናይ ክርስቶስ ሰላም ምስ ኩልና ይኹን። እንኳን ኣብጽሐኩም። ከምኡ ከዓ ዝቐረየ ሰሙን ሕማማትና በሰላም ፈጺሙ ናብ ብርሃነ ትንሳኤኡ በሰላም ብጥዕና ከብጽሐና ቅዱስ ፍቃዱ ይኹን እሞ ኣሜን። እሺ፣ ሎም መዓልቲ ንሪኦ ሕጽር ዝበለ መልእኽቲ እዩ። ናይ ይሁዳ ሰላምታ፣ ናይ ይሁዳ ሰላምታ ዝምልከት ክንርኢ ኢና። ኣብዚ ሰሙን እዚ ምስ ስርዓተ ቤተክርስትያን ተታሒዙ፣ ምስ ሰሙን ሕማማት ተታሒዙ ብዙሓት ልምድታት ኣለዉ። ሰላምታ ሰላም ኣይበሃልን፣ መስቀል ኣይንሳለምን። ትኽክል እዩ፣ መስቀል ኣይንሳለምን እና ኣብ ብሉይ ኪዳን መስቀል ስለ ዘይነበረ እዩ፣ ወይ ደግሞ ተስፋ መስቀል ስለ ዘይተፈጸመ እዩ። ግን ኣብቲ ሰላምታ ግን ብጣዕሚ ዝኸረረ ሰላም ዘይበሃሉ ሕብረተሰባት ኣለዉ። ናይቱ ሰሙን ሕማማት ናይ ሰላምታ ትርጉሙ ንዘይተረድኦም እሞ፣ ሰላም ኣይትበሃሉ ማለት ከም ናይ ይሁዳ ሰላምታ ሰላም ኣይትበሃሉ እዩ እቲ ዋና መልእኽቲ። ናይ ይሁዳ ዝመስል ሰላምታ ሰላም ኣይሃልኹም እዩ እቲ መልእኽቲ እምበር፣ ናይ ፍቕሪ ሰባት ኣይትኹኑ፣ ናይ ሰላም ሰባት ኣይትኹኑ ማለት ኣይኮነን እዩ። እዚ ከዓመይ ናይ ይሁዳ ሰላምታ እንታይ እዩ? ናይ ይሁዳ ሰላምታ ኣብ ልቡ ካልእ እዩ፣ ኣብ ኣፉ ካልእ እዩ። ይሁዳ፣ ናይ ይሁዳ ሰላምታ ኣብ ሉቃስ ወንጌል ምዕራፍ 22 ቁጽሪ 48 ተጽሒፉ ኣሎ። ይሁዳ ንክርስቶስ ከትሕዞ ከሎ ከይዱ ስዒምዎ እዩ። ስዒምዎ፣ መምህር ኢሉ ስዒምዎ እዩ። ክርስቶስ እውን ዝሃቦ መልሲ ኣሎ። በስዒምኑ ታገብኦ ለወልደ እጓለ እመሕያው፣ ንኣይሲ ሰላም እናበልካ ድኻ ኣሕሊፍካ ክትህበኒ? ንጸላኢኻ ማለት እዩ። ኣሕሊፉ እናሰዓመ፣ እናሰዓመ ናይ ሰላም ሰብ እናመሰለ ማለት እዩ። ናይ ሰላም ሰብ መሲሉ ከይኮነ፣ ናይ ሰላም ሰብ ከይኮነ፣ ናይ ሰላም ሰብ መሲሉ ነቦኡ፣ ንመምህሩ፣ ንጎይታኡ ኣሕሊፉ ሂብዎ ማለት እዩ። ስለዚ ተኸልከለ ሰላምታ ኣዩናይ እዩ ክበሃል ተሎ፣ ይሁዳዊ ሰላምታ፣ ናይ ይሁዳ ዝመስል ሰላምታ እዩ ዝተኸልከለ። ክልክሉ ንሱ እዩ። ንምዝካር እዩ ማለት እዩ። ምእመናን ከስተውዕሉ፣ ንይሁዳ ከይንመስሎ እዩ እቲ ንዝክሮ ዘለና። ኣብዚ ሰሙን እዚ ወይ ደግሞ ብፍላይ ኣብ ምሸት ሓሙስ ንዝክሮ ናይ ይሁዳ ሰላምታ፣ ምእመናን በክርስቶስ ክርስቲያን ዝኾኑ፣ ደቀ መዛሙርቲ ክርስቶስ ዝኾኑ ምእመናን፣ በክርስቶስ ክርስቲያን ተባሂሎም ዝጽውዑ፣ ከምዚ ዓይነት ህይወት ከይህልዎም፣ ኣብ ልዕሊ መምህሮም፣ ኣብ ልዕሊ ብጻዮም፣ ኣብ ልዕሊ ቤተ ክርስቲያን ናይ ተንኮል ሰላምታ፣ ናይ ምትላል ሰላምታ ሰላም ከይብሉ እዩ እቲ ዋና መልእኽቱ ማለት እዩ። ንዚ እውነይ ኩሉ ግዘ ካብ ዓመት ንዓመት ዝእወጅ ሰላምታ ኣሎ። እንታይ ዝብል እዩ? ዲያቆን ተአምሁ በበይናቲክሙ በአምኃ ቅድሳት፣ ብዝተቐደሰ ሰላምታ ሰላም ተባሃሉ ኢሉ ኣብ ጸሎተ ቅዳሴ ይእውጅ። እሞ ኩልና ኣብቱ ናይ ጸሎት ተሳተፍቲ ዝኾንና ኩልና ሰላም ንበሃል። ካህናት ምስ ካህናት፣ ዲያቆናት ምስ ዲያቆናት፣ መምህራን ምስ መምህራን፣ ጳጳሳት ምስ ጳጳሳት፣ ኣወዳት ሰብኡት ምስ ሰብኡት፣ ኣንስቲ ምስ ኣንስቲ፣ ህፃናት ምስ ህፃናት፣ ኣዋልድ ምስ ኣዋልድ፣ በብመዓርጎምን በብጾታኦምን ሰላም ይበሃሉ። እንታይ ማለት እዩ? ኩሎም ብክርስቶስ ሓደ ኣካል ምዃኖም፣ ኣብ ውሽጦም ተንኮል ከም ዘየለ፣ ናይ ክርስቶስ ሰላም ኣብ ማእኸልና ንምህላው ንምርግጋጽ ሰላም ንበሃል። ብኢድካ ሰላም ይበሃል፣ ብኣካልካ እውነይ ብጎኒ እውን ሰላም ይበሃል እዩ። ብርሕቐት እውን ከምዚ ሰላም ይበሃል እዩ። እምበር ኣርባዕተ መኣዝን እናዘርካ ንሰብ ዘየብሉ ወይ ንመንደቕ ሰላም ማለት ኣይኮነን። ኣብ ቀረባኻ ንዘሎ ሰብ ሰላም፣ ናይ ክርስቶስ ሰላም ንኣኻ ይኹን፣ ምሳኻ ሰላም እየ ኢልካ ሰላምካ ምእዋጅ እዩ። ንዚ እውን ኣቦታትና እዚ ጸሎት እዚ፣ እዚ ሰላምታ እዚ ከምዚ ኢሎም የብራህርህዎ። ካብ ኤሳው፣ ካብ ይሁዳ፣ ካብ ዲያብሎስ ሰላምታ ብዝተፈለየ ብዝተቐደሰ ሰላምታ ሰላም ተባሃሉ። እንታይ ማለት እዩ? ካብ ኤሳው፣ ኤሳው ናይ ያዕቆብ ሓው እዩ። ኤሳው ምስ ሓው ያዕቆብ ተባኢሱ ምስ ያዕቆብ ክራኸብ ከሎ ክቐትሎ ንሓሰበ ኣጥቢቑ ስዒምዎ ነይሩ ኤሳው። ኦሪት ዘፍጥረት ምዕራፍ 33 ቁጽሪ 4፣ ኤሳው ንሓው ያዕቆብ ንክቐትሎ እናደለየ ሰላማዊ ሰብ መሲሉ ኣጥቢቑ ስዒምዎ ይብል መጽሓፍ ቅዱስ። ስለዚ ሰላምታኹም ምስ ኣፍን ምስ ልብን ሓደ ይኹን ማለት እዩ። ልብኒ ወኣፍ ኅቡረ ይእመኑ፣ ኣፍን ልብን ሓደ ዓይነት ይኹኑ ኢሉ መጽሓፍ ከም ዝዘና ማለት እዩ። እቲ ካሊእ ካብ ይሁዳ ሰላምታ፣ ካብ ይሁዳ ሰላምታ ዝተፈለየ፣ ናይ ይሁዳ ሰላምታ ኣሕሊፉ ንጎይታኡ ሸይጥዎ እናሃለወ፣ ኣሕሊፉ ንክህቦ ምስ ኣይሁድ ተዋዒሉ እናሃለወ፣ ገንዘብ ክቕበል ተዋዒሉ ተስማሚዑ እናሃለወ፣ ዘሕልፈሉ ሰዓትን ቦታን ምቹ ቦታ ምቹ ሰዓት እናደለየ እናሃለወ እሞ ንሞት ኣሕሊፉ እናሃቦ ሰላምታ ከም ዘቕርብ መሲሉ፣ ናይ ሰላም ሰብ መሲሉ፣ ናይ ፍቕሪ ሰብ መሲሉ እዩ ንጎይታ ስዒሙ ኣሕሊፉ ሂብዎ። ክስዕሞ ከሎ ምልክት እዩ ነይሩ። እቲ ዝስዕሞ ዘለኹ እዩ እቲ ተደልይዎ። ኣብ ማእኸል ደቀ መዛሙርቱ ጎይታ ይቕመጥ ስለ ዝነበረ ኣይሁድ ተሳሒቶም ካሊእ ከይሕዙ፣ ካብቶም 12 ይመሳሰሉ፣ ዝመሳሰልዎ ስለ ዝነበሩ፣ ኣቦታትና ቅዱስ ዮሃንስ ይመስሎ ነይሩ ይብሉ፣ ካልኦት እውን ይመስልዎ ስለ ዝነበሩ ተሳሒቶም ንካሊእ ሰብ ከይሕዙ እሞ ከይዋረዱ ይሁዳ እቲ ጎይታ መን ምዃኑ ከፍልጦም ኣብ ቅድሚ ኣይሁድ ስዒምዎ። እቲ ዝስዕሞ ንሱ እዩ፣ ኣጥቢቕኩም ሓዝዎ ኢሉ ምልክት ዝሃቦ ማለት እዩ። ስለዚ ዝተኸልከለ ሰላምታ ናይ ይሁዳ ሰላምታ እዩ። ካሊእ እንታይ እዩ? ናይ ካብ ዲያብሎስ ሰላምታ ብዝተፈለየ ማለት፣ ዲያብሎስ እውን ሰላም ይብል እዩ። ዲያብሎስ ንዓርሱ ሰላም የብሉን፣ ሰላም እውን ኣየምጽእን፣ ሰላም እውን ኣይህብን። ግን ሰላምታ ይህብ እዩ፣ ከምስል ማለት እዩ። ንኣዳምን ንሄዋን ክስሕቶም ከሎ ሰላም ኢሉ እዩ። ሰላም ለከ ኣዳም ንጉሠ ሰማይ ወምድር ክብል ከሎ፣ ኣዳም ተሳሒትካ፣ ኣነ ናይ ምድሪ እምበር ናይ ሰማይ ንጉስ ኣይኮንኩን ኢሉ መልሲ ሂብዎ። ንቅድስት ሄዋን እውነይ ሰላም ለኪ ሄዋን ንግስተ ሰማይ ወምድር ክብላ ከሎ መልሲ ሃበትን፣ ተቐቢላቶ። ናይ ሰማይ ንግስቲ ኣይነበረትን። ብዚ እዩ ጠሊፉ ኣውዲቕዋ። ብዚ እውን ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 11 ቁጽሪ 14፣ እስመ ሌሊሁ ሰይጣን ይትሜሰል በመልአከ ብርሃን፣ ሰይጣን ባዕሉ ናይ ብርሃን መልኣኽ መሲሉ ይግለጽ እዩ ይብል። ርእሱ ናይ ብርሃን መልኣኽ መሲሉ ይግለጽ እዩ። ናይ ብርሃን መልኣኽ ሰላም እዩ ዝብል። ዲያብሎስ ቅዱስ ገብርኤል መሲሉ፣ ቅዱስ ሚካኤል መሲሉ ይግለጽ እዩ ማለት እዩ። ካልኦት ቅዱሳን መሲሉ እውን ይግለጽ እዩ ይኾን። ስለዚ ሰላምታ ይህብ እዩ ማለት እዩ። ስለዚ ሰላምታና ካብ ናይ ይሁዳ ሰላምታ ብዝተፈለየ፣ ካብ ናይ ኤሳው ሰላምታ ብዝተፈለየ፣ ካብ ናይ ዲያብሎስ ሰላምታ ብዝተፈለየ ሰላም ክንበሃል ቤተ ክርስቲያንና ትእዝዘና ማለት እዩ። ኣብዚ ኣተሓሒዙ ሓደ ናይ ቤተ ክርስቲያንና ሊቅ ቅዱስ ያሬድ ብዛዕባ ናይ ይሁዳ ከስተንትን ከሎ ይግረም። ምንተ ወሀቡከ አይሁድ ይሁዳ ዘከመ ወሀበከ ክርስቶስ ታንሥእ ሙታነ ትፈውስ ድውያነ። ይሁዳ፣ ኣይሁድ ክርስቶስ ካብ ዝሃበካ ውህብቶ ንላዕሊ ዝበለጸ ኣይሁድ እንታይ ዓይነት ውህብቶ እዮም ሂቦምኻ ይብሎ። ይሁዳ፣ ክርስቶስ ካብ ዝሃበካ ውህብቶ፣ ጸጋ፣ በረከትሲ ዝበልጽ ኣይሁድ እንታይ እዮም ሂቦምኻ? ክርስቶስ እንታይ ሂቡካ? ታንሥእ ሙታነ፣ ሙታን ከተተስእ ስልጣን ሂቡካ። ትፈውስ ድውያነ፣ ድውያን ክትፈውስ ስልጣን ሂቡካ። ወዘንተ ኀዲገከ ሠመርከ ትንሣእ ብሩረ ወአግባእኮ ለእግዚእከ። እዚ ኩሉ ጸጋ፣ እዚ ኩሉ በረከት ሓዲግካሲ ንጎይታኻ ክትሸጦ፣ ብሩር ገንዘብ ክትቕበል ደስ ኢሉካ። እሞ ይሁዳ፣ ካብ ክርስቶስ ዝሃበካ ውህብቶ ንኣይሁድ ውህብቶ ከመይ ኢሉ በሊጹካ? ኢሉ ይግረም ማለት እዩ። እዚ ክንክንብል ከለና ኣብዚ ሰዓት እዚ፣ ኣብዚ ዘመን እዚ ብዛዕባ ናይ ይሁዳ ታሪክ ምትራኽ ኣይኮነን። ናይ ይሁዳ ተግባር ኣብ ዘመናት ኣሎ ዶ የለን እዩ እቲ ዋና። ናይ ይሁዳ ተግባር፣ ናይ ይሁዳ ታሪክ ሓሊፉ እዩ። ተጻሓፈ ንኣና ተግሳጽ፣ ንኣና ትምህርቲ ክኾን እዩ። ንይሁዳ ከይንመስሎ እዩ። ኣብ ዘመን እዚ ይሁዳ ዘይመስል መን እዩ? ካብ ኩልና ማለት እዩ። ንይሁዳ ዘይመስሎ መን እዩ? ኣብ ዘመን ዘለና፣ ኣብ ዘመን ዘሎ ወለዶ ካብ ይሁዳ ዝተፈለየ ተግባር መን እዩ ዘለዎ? ንይሁዳ ዘይንመስሎ ንመን ኢና? ይሁዳ ካብ ናይ እግዚኣብሔር ጸጋ ገንዘብ ፈትዩ ማለት እዩ። ካብ ጎይታኡ ገንዘብ ኣቐዲሙ፣ ካብ ጎይታኡ፣ ካብቲ እግዚኣብሔር ዝሃቦ ጸጋ ንላዕሊ ገንዘብ ፈትዩ፣ ብፍቅረ ነዋይ ተጠሊፉ ወዲቑ ፈተና ክሓልፍ ኣይከኣለን። እሞ ዓለም ከ ብምንታይ እያ ወዲቓ ዘላ? መን እዩ ብፍቅረ ንዋይ ዘይተተሓዘ? መን እዩ ብፍቅሪ ገንዘብ ዘይተተሓዘ? መን እዩ ብፍቅሪ ስልጣን ዘይተተሓዘ? ብፍቅሪ ሹመት ዘይተተሓዘ? ንይሁዳ ዘይመስሎ መን እዩ ኣብዚ ሰዓት እዚ? ካብ ናይ ይሁዳ ግብሪ ዝነጽህ ሰብ መን እዩ? በከመ ምሕረትከ አምላክነ ወአኮ በከመ አበሳነ ኢልና ንጸሊ። ብትኽክል ኣብ ዘመን እዚ ጎይታ ተዝህሉ መን እዩ ዘይሸጦ? ኣብ ዘመን እዚ ከ ናይ ክርስቶስ ጸጋ ኣይሽየጥን ድዩ? ቤተ ክርስቲያን ኣይትሽየጥን ድያ ዘላ? ሓቂ ኣይትሽየጥን።